سلام كمي تغنيو حجوخا زجير فريندز تبل ازيا صبقت زخونه تخاتاتاليت فيلم يحزلكم مزي اذا فيلم لايك بمغوار كارعيوا فيلمنا خجمر كلو لمحمد شور حب زبل تاريخ يجمر بدحريو خا اورات بحر سبيتي فالطنا لاورا ازي هابتام ناي بيزنس سبيا لعلو كله تفوتيون ميتسرعن كا ودلوا اتودا دانيኤል ይዝባሃል ዳንኤል مسدي لاورا مسترخبه سلتا افقاريتو خناغرا يجمر قصيلو خان لاورا نابزمصي خفالط اكيدلي يبلا لاوراون اسكان عاي مفلاط كندينا دخات فوتوات بلو دانيኤል قصيلو كابزن قدم حزز تفالط كونا والد اساس تفليتيا كما زبلت قالو نيرا خوني لي نغرا ابزي غزي زخ لاورا ودا اب ودا فقر حيزو خمزلو يردا تاغوال غن من يايلا خات حسب كابو خا لاورا مسودا دانيኤል الالا مسودات نام حازا إزبيل بمخاد تراخبا كابو خا لاورا نمحازا دانيኤል فقر حيزو إلا تنغرا إزبيل محازا خا دانيኤል كوالداي سنني تبلا لاوراون قصيلا اذا حزو قالغن كافتنا خالق غزي اوالد تفلا يايلات ملسلا امو داتا خا دانيኤል نافقاريتو تشيري بمحاس ناب غزاي خيد ابو دانيኤል هاورون اب غزاي صنحو بدحريو لاورا نيچيري ابتغزا دازواورت نيچيري كتغوبنيات جمر دانيኤል بمويو حكيمي نيرو سبيشالايزد نمغبار كادا تمهارنيرو شيرخا ابريل ستيت سراحتي اتسرح اوريدون ابتي بيزنس سلاز سرح مش شيري يراخوبيوم نيرو شيرون ناب علي بيزنس كليني ازدالي اعمن زي بلوم سبات وبق زخونه ريل ستيت بمسرح وحد واغاون كاربلوم يدلي اي بمال نابو دانيኤል تنغرو لاوراون نايس ال اكزيبيشن ناي مغراب سراحتي اتسرح نيرا لاورا نيچير خاب زرايت لو غزي جميرو بقنعات كتموت يادليا لاورا شيرخ اندينا يقدسلا خمزلون سلاستردا ابل الشيري كفتت نمركاب كتفتنات يجمر قصيلاون شيري انا نسراي بيني حنتي ايلا خات زاربو لاورا خاب مقصال نعي نهاردن دانيኤል بينو طرح يخونن ودنا نيرو قدميو حنتو قال نيرايا يخونن بر ادلي غبرنان بهيوت كتنا بريك علتني لا تزاربا بزح كيصانح خا دانيኤል نسرو ناي هصاونتي سبيشال حكيم مخان غديفه خالي تمرتن خمهار وسينا لخويلي نغرو ابزي غزي زي لاورا ازات حرقمو نديتا خا ابغص اير ابيدا حيزاتو زنبرت بيرموشا خا نيچيري تدفعلا شيرون كابتو زلتو بوتا بمتسا نابشنتي بيت خيد قصيلا خا لاورا نايچيري بورسات فتشو ابو خا نا ايدا مغايص يابو ترخبو ابزي غزي زنردا خا شيرم سعد دانيኤል كم زي تفاتواي شير خابو مسكدت كالاورا دوما اخت دليات جمر اتا دومو غنفت غزاي نبرتن ابقص علي معالتي لاورا مسمحازا ترخبمو سلا شير خات زاربا ابغزا دانيኤል اديمو امصيا امجمريا معالت خانا ايدها بلين ختوسدو نابور ساعات ياتو ايلا خات نغرا اتا محازا خا نبعلا خوني خليو فمسرقتكي من مراغاغص يبلكن تبلا قصيلا لاورا كومي كونن ابچري وشتي زتحابه قلص زي خونه نغر كمزلو يرداني الى خات نغرا اب ماخلكا نارزي بلا يقال زخونت برجل مصازربه انت قارصن اب قصالاي معالتي لاورا حدا اكزيبيشن تدالي ابتي اكزيبيشن كا ناي قربا محازوتان بيتسبان ترخيبوم شيرن دانيኤል ونابونيرم لاورا نيچير مسرعيتا فشخ دابلت اتاوشت ازلو نديت كتحابوت فتن لاورا تماهير اللي يزبلتو بيت مرتي نابو سب ملاخ تعاينه تمهاريت كم زنبرت مصراي جميرايا اتتمرت بيتكا كمز عينه تمهاري اين برنا لي ملسلا ابتخا لاورا نهار صبو زخونه ركب يبلون هاردون خالي سبيتن يراتيا مخنياتو خا لاورا نهار تخرات كتبو سلازيك علتيو ابقص على غزي لاورا دازورت دوما انخرخبولا ورقت كتلطف تجمر ازي طرح يكونن نيچيرون اب منتا كامباني كم تسرح بمطيا كتصارت تجمر
ኣብዚ ግዜ እዚ ከዓ ላውራ ንቼሪ ኣብ ስራሕ ኣፍ ደጋኣ ምስ ሓደ ሰብ ዳተጨቃጨቀት ትሪኣ። ኣብዚ ዘይምርድዳእ ከዓ ቼሪ ኣዝያ ትናደድ እሞ ነቲ ወዲ ብቦክሲ ጌራ ትወቅዖ። እዚ ናይ ቼሪ ስራሕ ከዓ ንላውራ ብጣዕሚ ኣናዲድዋ። ካብኡ ብምሕያል ከዓ ክትትላ ትቅፅል። ካብኡ ንድሕሪት ይመልሰና እሞ ቼሪን ዳንኤልን ከመይ ከም ዝተፋለጡ ከዓ ንርኢ። ቼሪ ናብ ስራሕ ዳኸደት ከላ ዳንኤል ምስ ዝሰኸሩ መሓዙቱ ብምዃን እዳኸዱ ከለው ንቼሪ ብርሑቕ ይጥምታ። ቼሪ ብምቕፃል ከዓ ናብ ስርሓ ተኣቲ። ቼሪ ዋላ እኳ ጎበዝ ሰራሕተኛ ትኹን ይኹን እምበር ምስ ኣሰርሑ ግን ሁክያት ዝኾኑ ሰራሕተኛታት እዮም ነይሮም። ኣብዚ ሪል ስቴት ቼሪ እቲ ዝለዓለ ዋጋ ዋላ እሳ ከፍ ኢላ ነቲ ካምፓኒ ከፍ ንኽብል ትግበሮ። ምስጋና ዝወስድዎ ግን እቶም ደቂ ሃፋትም ዝኾኑ ሰራሕተኛታት እዮም ነይሮም። እዚ ነገር ዘይኽእላ ቼሪ ከዓ ናብቲ ሓላፊኣ ብምኻድ ትቁጥዖ ትጅምር። እቲ ሓላፊኣ ከዓ ምንም ክፉእ ስራሕ ኣይሰርሕኹን፣ ኣነ ዝሰርሖ ዘለኹ ስራሕ ንናይ ድርጅተይ ስም ከፍ ዘብል እዩ ከዓ ይብላ። እዞም ደቂ ሃፋትም ሰራሕተኛታት ስርሖም ከፍ ብዝበሎ መጠን ዝነኦሙ ናብቲ ካምፓኒ ብዝወፀ ልክዕ ወለዶም ነቶም ኣቆልዑት ዝኾኑ ነቲ ሓላፊ መስርሒኦም ብዙሕ ዝበለ ገንዘብ እዮም ዝኸፍልዎ ነይሮም። ንዑ ከዓ ብሓቂ ዘይዳንዮም ዘይሰርሐሎምን ዝነበረ። ቼሪ ግን እዚ ኣዝዩ ዘሕረቃ ነይሩ። እርቃና ንምውፃእ ኢላ ከዓ ናብ ጅም ብምኻድ ከቢድ ዝኾነ ስራሕቲ ትሰርሕ ነይራ። ናብ ደገ ምስ ወፀት ከዓ ሓደ ትፈልጦ ሰብ ብርሑቕ ትርኢ እሞ ካብኡ ትሕባእ። እዚ ሰብ ናይ ቀደም ኣፍቃሪኣ ዝኾነ ኒኮላስ እዩ ዝበሃል። ሕጂ ግን ምስ ካሊእ ጓል ቀለበት ኣሲሩ እዩ። ድሕሪ መዓልታት ዳንኤል ኣብቲ ሪል ስቴት ንምግዛእ ኢሉ ናብ ናይ ቼሪ ስራሕ ይኸይድ። ቼሪ ከዓ ንዳንኤል ሒዛቶ ትኸይድ እሞ ሓደ ጽቡቕ ዝበሃል ገዛ ከዓ ተርእዮ። ዳንኤል ካብ ኣዘራርብኡን ካብ ኣጠማምትኡን ንቼሪ ከም ዝፈተያ ይፍለጥ እዩ። ስለ ባዕሉ ከዓ ብዙሕ ነገራት ክነግራ ይጅምር። ሓኪም ከም ዝኾነን ሕዚ ከዓ ስፔሻላይዝድ ንምግባር ኣብ ትምህርቲ ከም ዘለውን ይነግራ። ቼሪ እውን ከማኻ ዝበሉ ከሃብታማት ስድራ ዝውለዱ ኣቆልዑት ናብ ፋይናንስ እዮም ዝኣትዩ። ሓኻይም ክኾኑ ርኢያ ኣይፈልጥን ኢላ ትመልሰሉ። ዳንኤል ነቲ ዘርእየቶ ገዛ ኣዝዩ ይፈትይዎ። ይኹን እምበር ካብቲ ገዛ ንላዕሊ ግን ንዓ ከም ዝፈትየ ካብ ገዝኡ ዝፍለጥ። ኣብዚ ግዜ እዚ ነይሩ ናይ ዳንኤል ናይ ቼሪን ፍቕሪ ዝተመስረተ። ሓደ ግዜ ናብ ስራሕ ቦታ ብምኻድ ንቼሪ ሒዝዋ ይወፅእ። ናብ ሓደ ሆቴል እውን ሒዝዋ ይኣቲ። እቲ ሆቴል ከዓ ናይ ኣቡኡ ነይሩ። ኣቡኡ ዓብይ ዝኾነ ሆቴል ነይርዎ። ብድሕሪኡ እውን ዳንኤል ስለ ኣቡኡን ስለ ዲኡን ላይፍ ክነግራ ይጅምር። እሳውን ቀፂላ ኣቦይ ኣብ 14 ዕድመ ሲኢነዮ ኣብዚ ቦታ እዚ ዝበፃሕኹ ከዓ ብናይ ባዕለይ ፃዕሪ ኢላ ትነግሮ። ስድርኡ ስለ ዘይነበሩ ናብ ገዝኡ ሒዝዋ ይኸይድ። ቼሪ ከዓ ናይ ዲኡ ኣቑሑት ክትነኻኽእ ትጅምር። ሓደ ብሪስሌት ረኺባ ከዓ ፈትወሞ ናብ ኢዳ ትገብሮ። ኣብዚ ግዜ እዚ ካበይ መፅያ ዘይትበሃል ናይ ዳንኤል ኣደናውራ ናብቲ ገዛ ትመፅእ። ኣብዚ ግዜ እዚ ቼሪ ከዓ ደንጊፃ ትሕባእ እሞ ኣብዚ ግዜ እዚ ከዓ ብስሕተት ረሲዓቶ ናይ ላውራ ናይ ኢድ ጌጥ ሒዛቶ ትኸይድ። ዳንኤል እውን ናይ ዲኡ ትኹረት ሰሪቑ ንቼሪ እውን ሓቢኡ ናብ ደገ ይውፃእ። ቀፂሉ ከዓ ምስድራይ ከፋልጠኪ ይብላ እሞ እሳ እውን ሓድሽ ክዳን ንምግዛእ ናብ ሓደ ድኳን ትኸይድ። ቀፂላ ከዓ ቼሪ ስለ ዳንኤል ብዙሕ ነገር ከተጻርይ ትጅምር። ስልኡን ስለ ስድርኡን ምስ ፈለጠት ከዓ ናይ ዳንኤል ኣፍቃሪት ብምዃና ኣዝያ ሕጉስቲ ትኸውን። ድሕሪኡ ከዓ ናብቲ ገዛ መፅያ ከም ዘይትፈልጥን እቲ ገዛ እውን ሪኣቶ ከም ዘይትፈልጥን ተምስል እሞ ላውራ ከዓ ዳዞረት ተርእያ። ቀፂላ ከዓ ቼሪ ሻሂ ምስ ተደፍኣ እቲ ዝተደፍኣ ሻሂ ንክተፅርዮ ኢላ ናብ ሽንቲ ቤት ትኸይድ እሞ ኣብኡ ድሙ ምስ ረአየት ከዓ ንላውራ ንምብቃል ኢላ ብመስኮት ትድርብያ። ቼሪ ድሕሪ ካብ ሽንቲ ቤት ምምላሳ ከዓ ላውራ እቲ ዝሓበቶ ኣብ ቦርሳኣ ዝነበረ ናይ ኢድ ጌጥ ከም ዝረኸበቶ ይርዳኣ። ኣብ ልዕሊ ቼሪ ደካማ ጎኒ ንምርካብ እዳፈተነት ከላ ኣቦኺ እንታይ ድዩ ዝሰርሕ ነይሩ ኢላ ከዓ ትሓታ። ሓቂ እዩ ናይ ቼሪ ኣቦ ሃናፂ ነይሩ። ይኹን እምበር ሃናፂ ኢላ ንምዝራብ ስለ ዘሕፈራ ኣርክቴክ ኢላ ትዛረባ። ላውራ ከዓ ቀፂላ ስሙ ንገርኒ እስኪ ሰርች ክገብሮ ኢላ ትሓታ። ዳንኤል ከዓ ኣደይ መስመርኮ ተሓልፍለኺ ኢሉ ይነግራ። እቲ ናይ ድራር ፕሮግራም ከዓ ምስ ተወድአ ቼሪ በቲ ናይ ድራር ፕሮግራም ሕጉስቲ ከም ዘይነበረት ኣብ ገጻ ይርአ ነይሩ። ብሓቂ እቲ ኮይኑ ቼሪ ኣዝዮም ካብ ድኻታት ዝኾኑ ስድራያ ተወሊዳ። ኣዲኣ ትሬሲ ናይ ባዕላ ዝኾነ ስጋ ቤት ነይርዋ እዩ። ኣዲኣ እውን ደጋጊማ ዳንኤል ንዓኺ ዝኸውን ወዲ ይኾነን ኢላ ትዛረባ።
ዳንኤል ይኹን እቲ ቅድሚ ሕዚ ዝነበረ ኣፍቃሪኺ ዝደልይዋ ዓይነት ጓል ከማና ዝበለት ዘይኮነትስ ከምኦም ዝበለት ሃፍታምያ ብምባል ከዓ ንቼሪ ተጨንቃያ ነይራ። እዚ ከምኡ ኢሉ ከሎ ከዓ ቼሪ ምስ ዳንኤል ሓቢራ ብምኻድ ምስ ላውራ ሰላም ክትገብር ክትፍትን ከላ ኢና ንርኢ። ይኹን እምበር ክሳኸዐላ ግን ኣይከኣለን። ኣብዚ ናይ ስእሊ ኤግዚቢሽን ናይ ቀደም ኣፍቃሪኣ ዝኾነ ኒኮላስን ከምኡውን ሕፂቱን ተረኺቦም እዮም ነይሮም። ንኒኮላስ ምስ ረአየቶ ከዓ ንዳንኤል ንምንታይ ካብዚ ቦታ እዚ ዘይንኸይድ ትብሎ። ዳንኤል ከዓ ድሕሪ ሰሙን ምስ ስድራይ ናብ ስፔን ንኽንዘናጋዕ ክንከይድ ኢና ኢሉ ይምልሰላ። እስኺ እውን ምሳና ትኸዲ ደስ ይብለኒ ኢሉ ከዓ ይሓታ። ቼሪ እውን በቲ ናይ ዳንኤል ሓሳብ ተሰማሚዓ ትስዕሞ። ምስ ስድራ ዳንኤል እውን ሰላም ንምግባር ኣዝያ ትደሊ ነይራ። ኣብ ቀጻሊ መዓልቲ ኒኮላስ ናብኣ ብምምጻእ ንምንታይ ኢኺ ንዓይ ምክትታል ጠጠው ዘይተብል ኢሉ ይዛረባ። ወኔልኪ ኢኺ ንዓይ ተኸታቲልክ ናብቲ ናይ ስእሊ ኤግዚቢሽን መጺኺ ከዓ ይብላ። እሳ ከዓ ሃንደበት ዝተፈጠረ ነገር ኢላ ከተረድዋላ ተፈተነት። ኒኮላስ ግን ክሰምዓ ኣይከኣለን። ኣብዚ ግዜ እዚ ቼሪ ሓሪቓያ ብቦክሲ ጌራ ዝወኣቱ። እዚኡ ከዓ ንላውራ ዘሕረቓ። ድሕሪኡ ከዓ ቀጺለን ምስ ቼሪ ምስ ተረኸባ ቼሪ ናብ ስፔን ምስኦም ንምምኻድ ከም ዝተሰማመዐት ትነግራ። ላውራ እውን ደንጊፃ ትፈዝስ። ብምቕጻል እውን ቼሪ ነቲ ናይ ቀደም ኣፍቃሪኣ ሕነ ንምፍዳይ ኣብ መርዐኦም መዓልቲ ኣብቲ ኬክ ውሽጢ ደም ስለ ዘእትየትሉ እቲ ኬክ ክቆርስዎ ከለዉ ደም ከም ዝፈስስ ጌራ። ድሕሪኡ ከዓ ኣብቲ መርዓ ዝነበሩ ሰባት ብድንጋጸ ክረባበሹ ከለዉ ብምርኣይ ተሓጒሳ ካብኡ ኸይዳ። ዳንኤል ኣቐዲሚኡ ነይሩ ምስርኡ ናብ ስፔን ከይዱ። ብምቕጻል ከዓ ንዓ ፈረስት ክላስ ናይ በረራ ቲኬት ንክትቆርጽ ገንዘብ ይልእኸላ። ሓደ ክትርድእዎ ዘለኩም ነገር እዚ ፊልሚ ካብ ክልተ ኣንግል ዘርእየና። እቲ ሓደ ካብ ኣዲኡ ካብ ላውራ ሳይድ ክኸውን ከሎ እቲ ካልኣይ ከዓ ካብ ኣፍቃሪቱ ዝኾነት ካብ ቼሪ ሳይድ እዩ። ኣተራርኻ ናይዚ ፊልም ተፈቲኹሞ ከዓ ሳብስክራይበር ምግባር ከይትርሱን። እሳ ግን ዳንኤል ከም ዝበላ ፈረስት ክላስ ቲኬት የኾነትን ገዚያ ኢኮኖሚ ክላስ ቲኬት ገዝእሞ በቲ ዝተረፈ ቅርሺ ከዓ ክዳውንቲ ትዕድግ። እቶም ዝገዝአቶም ክዳውንቲ ከዓ ክትፍትኖም ትጅምር። ኣብታ ናይታ ነፋሪት ሽንቲ ቤት ብምእታው እውን ክዳና ትቕየር። ዳንኤል ምስ ረኸባ ከዓ ኣዝዩ ክጽብቕቲ ኢኺሉ ይሓቕፋ። ቼሪ ዕድሚ ናይ ዳንኤል ስድራ ምርካባ ኣዝያ ትፈርሕ። ላውራ ከዓ ድል ክትበኒ ኢላ ትሓስብ። ናይ ላውራ ናይ ስእሊ ኤግዚቢሽን ብብዙሓት ሰባት ተነቐፈ እዩ ነይሩ። ኣብ ብዙሓት መጽሔታት እውን ናይ ነቐፌታ ኮመንት ዳተውሃበ እዩ ነይሩ። ቼሪ እውን እዚ ዳፈት ንላውራ ኤግዚቢሽን ከመይ ነይሩ ኢላ ትሓታ። ላውራ እውን ኣነ ክሰርሖ ዝደለኹ ስራሕ ሰባት ክርድኡን ይከኣሉን ኢላ ትመልሰላ። ኣብዚ ጉዕዞ ከዓ መሓዛ ላውራ እዝቤልን እርጅቢትን እውን መሓንሳብ እዮም ነይሮም። ቀጺሎም ከዓ ኣብ ሓደ ፕሌን ኢና መጺና ከመይዳ ኣብ ፈረስ ክላስ ዜራና ኪሎም ይጥይቕዋ። ቼሪ እውን እንታይ ክትብል ከም ዘለዋ ግራኣትይዋ ሱቕ ኢለያ ነይራ። ምስኦም ንምሕዋስን ንኣሙን ንምምሳልን ትኽእሎ ኩሉ ግን ዳፈተነት ነይራ። ኩሎም ብሓንሳብ ዳተጻወቱ ከለዉ ከዓ ናብ ናይ ላውራ ክላስ ተኣትሞ እቲ ዝወሰደቶን ናይ ኢድ ንምምላስ ትፍትን። እታ ሰራሕተኛ እውን ናብኡ ከይዳ ትሕዛ። ብርጅት ኣብ ዳንኤል ጥቓ ኮይና ተርእዮ ዝነበረት ባህሪ ንቼሪ ከሐጉሳ ኣይከኣለን። ቀጺሎም ከዓ ክልተ ብክልተ ብምዃን ቴኒስ ክጫወቱ ይጅምሩ። እነ ብርጅት ብሓንሳብ ኮይነን ቼሪና ዳንኤል እውን ብሓንሳብ ከለዉ እዚ ጽዋታ እዚ ቼሪ ትፈትዎ ጽዋታ ኣይኮነን። ይኹን እምበር ንኣም ንምምሳል ግን ትኽእሎ ኩሉ ትፍትን። ደጋጊማ ነቲ ኩዕሶ ትስሓቶ ዋላ ሓንሳብ ረኺባ ምስ ሃረመቶ ግን ንብርጅት ከይድ ይውዓ። እታ ሰራሕተኛ ከዓ ፈሊጥያ ወቂዓታ ነዛ ቆልዓ ተጠንቅቑዋ ኢኹም ኢላ ከዓ ኣብኡ ትዛረብ። በቲ ኣጋጣሚ ከዓ እቲ ጽዋታ ጠጠው ይብል። ቀጺሎም ከዓ ዳንኤልን ቼሪን ኮፍ ኢሎም ዳንኤል ብርጅት ናይ ቀደም ኣፍቃሪት እያ ብምባል ንቼሪ ነግራ። ቼሪ እውን ደንጊፃ ንምንታይ ዘይነገርካን ኢላ ትሓቶ። እሱ ከዓ ብዙሕ ወሳኒ ጉዳይ ስለ ዘይኮነ እየ ዘይነገርኩ ኢሉ ይምልሰላ። ድሕሪኡ ግን ብርጅት ዝሪኣ ከም ሓፍተ እዩ ክብላ ከሎ ቼሪ ግን ዋላ እኳ ደስ ኣይበላ ምንም ግን ኣይበለትም። ዳንኤል ቼሪ ንምዝንጋዕ ኢሉ ከዓ ብሳይክል ተታሒዞም ይኸዱ። ኣብ ሓደ ቦታ ኮፍ ብምባል ቼሪ ንዳንኤል ንዓኹም ንምምሳል ብዝኸኣልኩ ኩሉ ይፍትን እየ ዘለኹ፣ ይኹን እምበር ንዓኹም ንምምሳል ግን ኣይከኣልኩን ትብሎ። ዳንኤል ከዓ ኣነ ውሽጢ ኽንበር ደገ ክሪኤ ኾንኩን ዝፎቴኪ ኣብ ምንም ዓይነት ፖዚሽን ሃልኻ ንዓኽኻ ምፍቃር ኣይኽልክለንን ኢሉ ይምልሰላ። ቀጺሎም እውን ኣብ ውሽጦም ዝነበረ ሚስጥራት ኩሉ ዳዕለሉ ኩሉ ነገር ይርስዕዎ። ኣብዚ ግዜ እዚ ላውራ ናብ ዳንኤል ዳደወለት መልእኽቲ ዋላ ተጻሓፈትሉ። ቼሪ ግን ስልኩ ስለ ዝረኣየታ ቀሰቢላ ዓጽያ ኦፍ ትገብራ። ሳይክል ዳበለ ከሎ ከዓ ዘይኸውን ኣዛልላ ክዘልለይ ብምባል ዳንኤል ካብ ሳይክል ይወድቕ።
ድሕሪኡ ኸዓ ናብ ገዝኦም ብምኻድ ኩሎም ተኣኪቦም ከለዉ ኣብ ገዛውን ስድሮኦም ድራር ንምብላዕ እንዳተጸበይዎም እዮም ነይሮም። ላውራ ኸዓ ብምሕራቕ ሙሉእ መዓልቲ ክድውለልካን መልእኽቲ ክጽሕፈልካን ውኢለ ኣይትምልሰለ ይኹን ከተልዕለኒ ይከኣልካን እዚ ኸይኣኽለካ ኸዓ ስልክኻ ዓጺኻን ብምባል ንዳንኤል ትቋየቆ። ላውራ ከምኡ ዳበለት ከላኻ እግሪ ዳንኤል ትሪኦ እሞ ኣዝያ ደንጊጻ ብምንታይ ኢኻ ክስከዓ ክንደዚ ቆሲልካ ኢላ ቁስሉ ክትሪኦ ትጅምር። ሼሪ እውን ኣደ ዳንኤል ትኾኖ ዘላ ነገር ብምርኣይ ኣዝያ ተደኒቓ ኣብ ቀጻሊ ግዜ ዳንኤልን ሼሪን በይኖም ከለዉ ሼሪ እስኻ ቆልዓ ይኾንካን ኢኻ ንምንታይ ግን ኣዴኻ ከምዚ ትኸውን ዘላ ኢላ ትጥይቆ። ዳንኤል እውን ብምቕጻል ከም ደስ ዝበላት ትኹን እሳኮ ኣደያ ኢሉ ይምልሰላ። ሃርዲ እውን ንላውራ ናይታ ዝሞተት ጓሉ ክላስ የርያ ጓል ክትመውት ከላ እታ ሰበይቲ ዝኾነት ላውራ ምንም ሓዘነትን ብምባል ኣይነግራ። ቀፂሎም እውን ቁርሲ ንኽበል ኮፍ ኢሎም ስለ ቢዝነሱ እንዳነገራ ከሎ እስኺ ጎበዝ ሰራሕተኛ ኢኺ ትኾኒ እዚ ሰብ እዚ እውን ኣብ ቢዝነስ ክሕግዘኪ ኢሉኻ ናይ ሓደ መሓዛኣ ፎቶ ይባ። ላውራ ናብቲ ዝሞተት ጓላ ክላስ ሼሪ ከምዝኣትየ ትፈልጥ እሞ ኣብ ልዕሊ ሰብኣያ ትንሓርቕ እሱ ጥራሕ እውን ይኾነ ንሕሪቕዋ። ሼሪ ብናይ ኢኮኖሚክስ ክላስ ፕሌን ከም ዝመፀቱን ስለ ዝፈለጠት እዩ። ብድሕሪኡ እውን ላውራ ንወዳ ንኽትዛረቦ ጽቡቕ ዝኾነ ኣጋጣሚ ትእልሽ። ሼሪ ግን ክልቲኦም ንኸይዕልሉ ትኽእሎ ኩሉ ትፍትን። ላውራ ንዳንኤል ስለ ሼሪ ሕማቕ ነገር ብምዝራብ ክልቲኦም ንኽረሓሓቑ ክትፍትን ከላ ሼሪ እውን ኣደ ንወድን ከይዘራረቡ ብዝኸኣለቱ ኩሉ ንዳንኤል ቢዚ ዳገበረቶ ፊልምና ኣብዚ ይውድእ። እዛ ፊልም ተፈቲኹማ ላይክ እውን እንድሕር ጌርኩማ ቀጻሊ ሲዝን ትሒዘልኩም ክመጽእ